እቶም ኣዝዮም ዕውታት ሰባት ካባኻ ፍልይ ዘብሎም እንታይ ምዃኑ ትፈልጥ ዶ? ኩሎም ዕውታት ሰባት ብፍላጢኹም ብተለምዶ እዘን 7 ልምድታት ይውንንወን እዮም። መብዛሕትኡ ሰብ ዕድል የብለይን ይብል። እዚ ግን ዓብይ ሓሶት እዩ። ህይወትኻ ኣብ ዘለቶ ደው ዝበለት እዘን ልምድታት ስለ ዝጎደላኻ ጥራሕ እዩ። እዚኣቶም እንተዘይብልኻ ኣብ ስራሕኻ ይኹን ህይወትካ ፈጺምካ ክትዕወት ኣይትኽእልን ኢኻ። እዛ ቪድዮ ክሳዕ መወዳእታ ኣድሚፅኻ ነዘን 7 ልምድታት እንተተግቢርካየን ህይወትካ ኣብ 30 መዓልቲ ጥራሕ ክቕየር እዩ። ሕጂ ናብቲ መፍትሒ ክንሓልፍ። ሰላም፣ እዚ ንህይወትካ ጠቐምቲ ዝኾኑ ጽማቕ መጽሓፍቲ ብቋንቋ ትግርኛ ዝቐርብሉ ናናቲ ቲዩብ እዩ። ነዚ ምድላው ዘዳልወልኩም ኣነ ሓውኹም ናታኔ። ነዚ ቻናል ሓደሽቲ እንተኾንኩም ሰብስክራይብ ግበሩ። ኣብ ኮመንት ድማ ኣበይ ዓድን ከተማን ኮንኩም ከም ትከታተሉኒ ዘለኹም ጸሓፉለይ። ኣብዛ ቪድዮ ነታ ንሚልዮናት ሰባት መገዲ ዓወት ዘርአት ብስቴቨን ኮቪ ዝተጻሕፈት The 7 Habits of Highly Effective People ወይ 7 ልምድታት ብሉጻት ሰባት ትብል ጽማቕ መጽሓፍ ሒዘልኩም መጽእ ዘለኹ። ሕጂ ናብቲ ንኹሉ ጸገማትካ መፍትሒ ዝኾና 7 ልማዳት ክንሓልፍ ኢና። ምሳይ ጽንሑ። እታ ቀዳመይቲ ልማድ ፕሮአክቲቭ ምዃን ትብል እያ። ብዙሓት ሰባት ኣብ ህይወቶም ንዝመጽእ ነገር ጥራዮም ዝጽበዩ። እዚ ዓይነት ኣተሓሳስባ ሪኣክቲቭ ይበሃል። ሪኣክቲቭ ኣተሓሳስባ ዘለዎም ሰባት ኩል ግዜ ካብ ካልኦት ግብረ መልሲ ዝጽበዩ ማለት ሰባት ክጸርፍዎም ወይ ክንእድዎም ዝጽበዩ እዮም። ኣብ ቢሄቪራል ሳይኮሎጂ እዚ ዓይነት ሰብ ኤክስተርናል ሎከስ ኦፍ ኮንትሮል ኣለዎ ንብሎ። እዚ ማለት ህይወቱ ብግዳማዊ ሓይልታት ጥራሕ ከም እትውሰን እዩ ዝኣምን ንምባል እዩ። ክልተ ዓይነት ኣተሓሳስባ ኣለዉ። እቲ ቀዳማይ ፑር ማይንድ ሴት እንትኸውን እቲ ካልኣይ ድማ ሪች ወይ ግሮዝ ማይንድ ሴት ንብሎ እዩ። ፑር ማይንድ ሴት ወይ ድኹም ኣተሓሳስባ ዘለዎ ሰብ ኩል ግዜ ንኻልኦት ዝወቅስን መንግስቲ ስራሕ ይፈጠረለይን ወለደይ ሃብታማት ኣይነበሩን ወይ ድማ ቁጠባ ሃገርና ወሪቑ እዩ እናበለ ካብ ሓላፍነት ዝሃድም ዓይነት ሰብ ዘለዎ ኣተሓሳስባ እዩ። እዚ ኣካይዳ እዚ ከም ዕረር ዘይብሉ ክላሽ መሓዝ እዩ። ምክንያቱ ንኹሉ ጸገምካ ኤክስተርናላይዝ ስለ ትገብሮ ንባዕልኻ ክትቕይር ዓቕሚ የብልኻን። እቲ ካልኣይ ሪች ማይንድ ሴት ድማ ፕሮአክቲቭ ዝኾነ ሰብ ውጽኢት ናይ ገዛ ርእሰይ ምርጫ እዩ ዝኣምን ሰብ እዩ። ስቲቨን ኮቪ ከም ዝብሎ ኣብ መንጎ እቲ ዝመጸና ጸቕጥን ንሕና ንህቦ ግብረ መልስን ሰፊሕ ክፍተት ኣሎ እዩ። ንሱ ድማ ናይ ምምራጽ ናጽነትና እዩ። ኣብዚ ክፍተት እዚ እውን እቲ ናይ ብሓቂ ሰብኣዊ ፍጥረት ምዃንና ነረጋግጽ። ነዚ ብቐሊል ምስላ ክንሪኦ ከለና ንኣብነት ክልተ ዓይነት ሓረስታይ ኣለዉ። እቲ ቀዳማይ ሪኣክቲቭ ሓረስታይ እንትኸውን ንሱ ዝናብ እንተዘይዘኒቡ ሰማይ እናጠመተ እዩ ዘማር። እዚ ሓረስታይ ንህይወቱ ኣብ ኢድ ተፈጥሮ ጥራሕ ይመስሊትዋ። እቲ ፕሮአክቲቭ ሓረስታይ ግን ዝናብ ክሳዕ ዝዘንበ ይጽበይን፣ መስኖ ይኹዕት፣ ጉድጓድ ማይ የዳሉ፣ ዘለዎ ጸጋ ተጠቒሙ መገዲ ይፈጥር። ፕሮአክቲቭ ምዃን ማለት ካብቲ ዘለካ ዓቕሚ ተበጊስኻ ለውጢ ምምጻእ ማለት እዩ። እዛ መጽሓፍ The 7 Habits of Highly Effective People Circle of Influence ዝበሃል ቲዮሪ ይምህረና። እቲ ትኹረትካ ኣብቲ ክትቕይሮን ክትቆጻጸሮን እትኽእል ነገር ጥራሕ ክኸውን ኣለዎ ይብል። ንሰባት ክትቕይሮም ኣይትኽእልን ኢኻ። ንቁጠባ ዓለምና ክትቆጻጸሮ ኣይትኽእልን ኢኻ። እዚኦም ሰርክል ኦፍ ኮንሰርን ይበሃሉ። ኣብዚኦም ጥራሕ ትኹረት እንተጌርካ ዓቕምኻ እናተጸንቀቐ እዩ ዝኸይድ። ድኻምኻን ጭንቀትኻን እውን እናወሰኸ ይኸይድ። ግን ንዕረፍቲ ሰዓትኻ ነተሓሳስባኻ ንስራሕኻን ግን ክትቆጻጸሮ ትኽእል ኢኻ። እዚኦም እዮም ሰርክል ኦፍ ኢንፍሉዌንስ ዝበሃሉ። ኣብዚኣቶም ትኹረት ምስ እትገብር እቲ ናይ ጽልዋኻ ወይ ድማ ሰርክልኻ እናሰፍሐ እዩ ዝኸይድ። ብሪኣክቲቭ ኣተሓሳስባ ክገብሮ ነይሩኒ ትብል ሰንሰለት ተኣሲርካ ጣዕሳ ጥራሕ ኢኻ ክተትርፍ። ስለ ዝኾነ ኣብ ክንድኡ ብፕሮአክቲቭ ኣተሓሳስባ ክገብሮ እየ ብምባል ናይ ዓወት መንገድኻ ክትጅምር ኣለካ። ነዚ ኣብ ቢሄቪራል ሳይኮሎጂ ኣይከን ዝብል እምነት ሴልፍ ኢፊካንሲ ንብሎ። እዚ ማለት ዝኾነ ነገር ክትገብር ከም እትኽእል ዘለካ ውሽጣዊ ዓቕሚ ምርግጋጽ ማለት እዩ። እቲ ካልኣዋይ ልማድ ድማ ቢጊን ዊዝ ዘ ኢንድ ኢን ማይንድ ይበሃል። ትርጉሙ ድማ ዝኾነ ስራሕ ቅድሚ ምጅማርካ መወዳእቱ ከመይ ክኸውን ከም ዘለዎ ኣብ ኣእምሮኻ ሰኣሎ ማለት እዩ። ብዙሕ ሰብ ይጽዕር እዩ፣ ይጎይ እዩ፣ ግን ናበይ ይኸይድ ከም ዘሎ ይፈልጥን። እቲ ጸገም ሃካይ ስለ ዝኾነ ዘይኾነስ ክሊር ቪዥን ስለ ዘይብሉ እዩ። ሕስብ ኣብልዎ ሓደ ህንፃ ቅድሚ ምስርሑ መጀመርያ ኣብ ወረቐት ብብሉፕሪንት ይሰኣል እዩ። ህይወትኩም እውን ከምኡ እዩ። ሎሚ እትሰርሕዎ ዘለኹም ስራሕ ጽባሕ መን ክትኾኑ ከም ዝሕግዘኩም ክትፈልጡ ኣለኩም። ኣብዚ ዓለም ክልተ ዓይነት ኣተሓሳስባ እዩ ዘሎ። እቲ ፑር ማይንድ ሴት ዘለዎ ሰብ ንሎሚ ጥራሕ እዩ ዝነብር። ብዘይ መደብ ይነቅል፣ ንፋስ ናብ ዝነፈሶ ይነፍስ፣ መወዳእቱ ድማ ጊዜኡን ጉልበቱን ከንቱ ይኸውን። እቲ ሪች ማይንድ ሴት ዘለዎ ሰብ ግን
ናይ 5 ዓመት ወይ ናይ 10 ዓመት ጎል ኣለዎ እዚ ሰብዚ ሎሚ ዝገብራ ኩላ ምንቅስቃስ ነቲ ናይ መወዳእታ ስእሊ ንምርካብ እያ ነዚ ነገር እዚ በአምነት ክንሪኦ ከለና ልክዕ ከምቲ ሓደ ነዳቕ መንደቕ ገዛ ንምስራሕ ሓንቲ ብሓንቲ እምኒ ዘቐምጥ እዩ ነቲ ሓንቲ እምኒ ከቕምጣ ከሎ እቲ ሙሉእ መንደቕ ብኸመይ ዲዛይን ከም ዝውዳእ ኣብ መጀመርታ ኣእምሮኡ ቀሪጹ ወዲእዎ እዩ ነዚ ሓሳብ እዚ ደራሲ እዛ መጽሓፍ ስቲቨን ኮቪ ፐርሰናል ሊደርሺፕ ይብሎ ካሊእ ኣብዛ መጽሓፍ ዝተጠቐሰ ወሳኒ ሓሳብ ክሪቲካል ቲንኪንግ እዩ ንሱ ድማ ህይወትኩም በጋጣሚ ዘይኾነ ክትነብሩ ዘለኩምስ ባዕልኩም ዲዛይን ብዝገበርኩምዎ መገዲ ክኸውን ኣለዎ ካብዚ ዓለም ብሞት ክትፍለዩ ከለኹም ሰባት ብምንታይ ክዝክሩኩም ትደልዩ እዚ ሕቶ እዚ እዩ ነቲ begin with the end in mind ዝብል ፍልስፍና ዝውስኖ ስለዚ ሎሚ ቅድሚ ዝኾነ ስጉምቲ ምውሳድኩም እቲ መወዳእታ ውፅኢትኩም ከመይ ክኸውን ከም ዘለዎ ሕሰብሉ እዚ እንተገይርኩም ግዜኩም ጉልበትኩምን ኣይተባኹን ዓወትኩም ድማ ናይ ግድን እዩ ዝኸውን ልማድ ቁፅሪ 3 ቀዳምነት ንዝግበኦም ነገራት ቀዳምነት መሃብ ትብል እያ እዚ ልምዲ እዚ ናይ ተቀዳማይ ልምዲ ዝኾነ ቢ ፕሮአክቲቭ ተግባራዊ ውፅኢት እዩ ሓደ ሰብ ኣብ ህይወቱ ውፅኢታዊ ክኸውን ተዳደልዩ ግዚኡ ከመይ ገይሩ ይጥቀመሉ ከም ዘለዎ ብጥንቃቐ ክርኢ ይግባእ ታይም ማኔጅመንት ማለት ሰዓት ጥራይ መቆፀር ማለት ኣይኮነን ብመሰረት ትምህርቲ ስቲቨን ኮቪ ምሕደራ ግዜ ማለት ንርእስኻ ምስቲ ዕላማኻ ክትሓዝ ምኽኣል ማለት እዩ ስቲቨን ኮቪ ንኹሉ እትገብሮ ንጥፈታት ኣብ 4 ክፋላት ይኸፍሎ ንዕኡ ድማ ታይም ማኔጅመንት ማትሪክስ ኢሉ ይጽውዖ እዚ ማትሪክስ እዚ ንኹሉ ኣብ ህይወትና እንገብሮም ንጥፈታት ኣብ 4 ኳድራንትስ ይኸፍሎም እቲ ፍልይ ድማ ኣብ መንጎ እርጀንት ወይ ህጹጽ ከምኡውን ኢምፖርታንት ወይ ኣገዳስን ዘሎ ፍልሊ ዘርኢ እቲ ቀዳማይ ኳድራንት ህጹጽን ኣገዳስን ዝኾነሉ ክፍሊ እዩ እዚ ክፍሊ እዚ ናይ ክራይሲስ ወይ ናይ ጸገማት ክፍሊ እዩ ንኣብነት ጽባሕ ዝውዳእ ናይ ስራሕ ፕሮጀክት ሃንደበታዊ ሕማም ወይ ድማ ህጹጽ ናይ ስልኪ ወረ ኣብዚ ክፍሊ እዚ ጥራሕ እትነብር እንትኾንካ ኩሉ ግዜ ስትረስ ወይ ጭንቀት ክስምዓካ እዩ ምኽንያቱ ኩሉ ግዜ ንሓዊ ከም ምጥፋእ ስለ ዝኾነ እቲ ካልኣዋይ ኳድራንት ኣገዳሲ ግን ህጹጽ ዘይኾነ ወይ ድማ ኢምፖርታንት but not urgent እዩ እዚ እቲ ዝዓበየ ናይ ሪች ማይንድሴት ዘለዎም ሰባት ምስጢር እዩ ኣብዚ ክፍሊ እዚ እዩ እቲ ብቕዓት ወይ ኢፌክቲቭነስ እንብሎ እውን ዘሎ ንኣብነት ንነብስኻ ምምሃር ፕላኒንግ ኤክሰርሳይዝ ከምኡውን ርክባት ምጥንካር እዞም ነገራት እዚኦም ሎሚ እንተዘይገርካዮም ማንም ሰብ ኣየገድደካን እዩ ግን ንመጻኢ ዓወትካ ወሰንቲ ነገራት እዮም ስቲቨን ኮቪ ከም ዝብሎ ውፅኢታዊ ሰባት መብዛሕትኡ ግዜኦም ኣብዚ ክፍሊ እዚኦም ዘሕልፍዎ እቲ ሳልሳዋይ ኳድራንት ህጹጽ ግን ድማ ኣገዳሲ ዘይኾነ እዩ እዚ ክፍሊ እዚ ናይ ምድንጋር ወይ ዲሴፕሽን ክፍሊ እውን ይበሃል እዩ ንኣብነት ገለገለ ዘየድልዩ ናይ ስልኪ ጻውዒታት ወይ ኢሜላት ወይ ሰባት ንዕላማኦም ክብሉ ዝፈጥሩልካ ህጹጽነት እዩ ፒውር ማይንድ ሴት ዘለዎም ሰባት እዞም ነገራት እዚኦም ህጹጽ ስለ ዝኾኑ ጥራሕ ኣገደስቲ እዮም ዝመስልዎም ግን ሓቀኛ ዓወት የምጽልኻን እዮም እቲ ራብዓዋይ ክፍሊ ወይ ኳድራንት ድማ ህጹጽ ዘይኾነን ኣገዳሲ ዘይኾነን እንብሎ እዩ እዚ ክፍሊ እዚ ናይ ግዜ ምብኻን ክፍሊ እዩ ንኣብነት ንሰዓታት ኣብ ሶሻል ሚድያ ግዜኻ ምጥፋእ ወይ ዘይረብሕ ዕላል ምዕላል ኣብዚ ክፍሊ እዚ ግዜኻ ተጥፍእ እንተኾንካ ህይወትካ ትርጉም ይህልዋኒ ካብዚ ሓሳብ ክንመሃሮ ዘለና ዓብይ ናይ ቢዝነስ ሎጂክ ከመይ ጌርና ኢና ካብ ሳልሳዋይን ራብዓይን ክፍሊ ግዜና ቆጢብና ናብቲ ካልኣይ ክፍሊ ንጥቀሞ ዝብል እዩ እዚ ንምፍጻም ድማ ሰልፍ ዲሲፕሊን የድልየና ስለዝኾነ ግዜ የብለይን ኣይትበል ግዜኻ ኣበየናይ ክፍሊ ከም ትሕልፎ ዘለኻ ጥራሕ ተዓዘቦ ቀፂልኻ ኣብቲ ካልኣይ ክፍሊ ግዜኻ ግበር ሽዑ ህይወትካ ክትቕየር ክትርያ ኢኻ ስለዚ ካብ ሎሚ ጀሚርኩም ንባዕልኩም ሕተቱ እቲ ሎሚ ዝገብሮ ዘለኹ ስራሕ ምስቲ ናይ 5 ዓመት ረኣየይ ይተሓሓዝ ድዩ እንተዘይተተሓሒዙ ግዜኹም ኢኹም ተባኹን ዘለኹም ማለት እዩ ግዜኹም ሃብትኹም እዩ ነቲ ሃብቲ ድማ ብጥንቃቐ መሓዳድርዎ ነዚ ትምህርቲ እዚ ተግባራዊ ንምግባር ኣብ ሰሙን ሓደ ግዜ ኩሉ ነቲ ትገብርዎ ዘለኹም ስራሕ ኣብ ወረቐት ተስፍርዎ ካብኡ ድማ ነቶም ኣገደስቲ ነገራት ጥራሕ መሪፅኩም ተግብርዎም እቲ ራብዓይ ልምዲ ድማ ቲንክ ዊን ዊን ወይ ድማ ክልቴና ከመይ ንስዓር ዝብል ተሓሳስባ እዩ መብዛሕትኡ ሰብ ኣብ ዓለም ክነብር ከሎ ከም ፀወታ ኩዕሶ እግሪ ዝመስሎ ማለት እቲ ሓደ ክስዓር እንተኾይኑ እቲ ሓደ ግድን ክስዕር ኣለዎ ኢሉ ይዝኣምን ቢሄቨራል ሳይኮሎጂ ከም ዝምህረና ሰባት ንዓወት ከም ውስን ፀጋ ገይሮም ስለ ዝሓስብዎ ካብኡ ዝብገሰ ተሓሳስባ እዩ ይብለና እዚ ተሓሳስባ ድማ ስካርሲቲ ማይንድ ሴት ወይ ድማ ናይ ሕፅረት ተሓሳስባ እውን ይበሃል እዩ እዚ ዓይነት ተሓሳስባ ዘለዎ ሰብ ኩሉ ግዜ ምስ ሰባት ክወዳደርን ቀናናን እዩ ዝነብር
اتزخف اتصلوا ناي زتحساسبا دما اموداتا نبينخا تترلف مخانخا ايو الشادو سايد واي ناي زتحساسبا زي وي ناي زتحساسبا زسعبين نسبات كم صلاتي خطريوم سلا زغبركا ايو بزي سبات حاجز دما زخون عابي نجر سرح بزي ناي سبات حاجز دما زخون عابي سرح كسرح يتخيلني خا سلا زخونه نزي صقم زن مفتاح نتهابتا متحساسبا واي اباندانس مايند سيت محازي زدلي إذا مالت نخلو زبقع عدلن هابتن كم زلو مئمان مالتيو ستيفن كوفي كم زمهرنا وين وين مالت عبزخونا زمدنا وين نقدي كل التيوم وقنات زربحلو من قدمت لاي مالتيو behavioral psychology إذا التحساس بازي ننوح وان تصنح زمدنان متأممان النمهنات مسارلتيو نابنت بس محازخا بيزنس كتسرح خلخا نسو انتهابتيمو أنا كدكي الخي تحسبن بأنصارو خلتيكم تحقاقزهم عابي financial freedom كترخبو خمت تخلو كتأمنوا لكم التدخات تحساسبا زلو وسب وين لوزي زمرلت أنا كسعر نسر ما خسعر اللو يبل إذا التحساسبا زي نجزيو إذا خسب يمثل يخون أموداتها جن نزمدنا تدخل زبلا شويو اتكوستو في أكشن زي أنت زي قريف خايو ننبرت خان كبرت خان كتسن تخيلي خا مغنياتو سبات حنساب كتبروم تخيل تخون نخال أي جزيجنا كباخا كرحو يوم هابتام التحساسبا زلو وسب هابتام التحساسبا زلو وسب جنا كاركتر ويت صنع من النتيجة زلو بحقي عبي سب كتخون انت دليخا أبسب زلك أمنت ويت ترست كعب اللو اتسنى لبوناو ميستروخا سبات أبسب زلوهم أمنت مزوسخ زيادة كسرحون كتحقاقزون دلواتيهم زخونو درس زامز أحف ستيفن كوفي كم زيب لنا وين وين مالت متففاء وي مسمع مع الطرح مالتي يكونن بأنصارو كابتن السخا حسب خايون كابتن تحادة حسبون زبلت سالساي زحشا مرات مدلاي مالتيو ازي سينرجي وي ني حبار قطعي بهال كم تحادة امن نبينو مندق زي خون قم بزحات امان بحبار خوينم صنع حصور السرح مالتيو ناتخا عبيت بس ناي خالوت عبيت زتا اساس رأيو حقني عوت مالت نبين خاز رخب خايو زي خونس مستوم مسخا زلو سبات حابير خاز عاب خايو يو سلازخونا نزت تحساس بازي ابسرح خا نفس درابيت خان تتقاملو ابسرح بوتا مسرحتنياتات خا كتسمع مع خلخا نعاخا زطقمن نعاتومون زحغوسن كخون اللو انت زي خوينو سرحتنياتات خا اناماروريوم مسخا كسرحو እዚ ድማ ነትትካልኻ ከፍርሶይ ስለዚ ካብሎ መጀመርኩም ኣብ ዝኾነ ዝርርብ ኣነ ንዝሰብን ብሓባር ክንልባሕ እንታይ ክንገብር ንኽእል ኢልኩም ክትሓስቡለኩም እዚ እቲ ናይ ሓቀኛታት ዓወት ሚስጥር ስለዝኾነ ነዝራው ዓይልም ድዚ ኣብ ህይወትኩም ተለማመድዎ እቲ ሓምሻይ ልማድ ድማ ቅድሚ ሰባት ንዓኻ ክርድኡኻ ምፍታንኻ መጀመርታ እንቶም ሰባት ክትርድኦም ጻዓር ዝብል እዩ መብዛሕትና ሰባት ዘለና ጸገም ክንሰምዕ ከለና ንምርዳእ ኢልና ዘይኾነስ بأنصارو خمي جيرنا ملسن هب وي كمي جيرنا نرتعن حسبنا عنا نسمع بور مايند سيت زلوهم سبات كل جزينا تحسب طرح كسمعان كقبلون يزدلي كم زعين السب سبات قال نجر كزارب خلو هو يفلت إياه ويدما أنا ونخم قطي مني نابلن على لهم يزقارت إذا بسمعي تردي خاناي مسمع خلت كم زي ولي زري التريش مايند سيت وي ناي عوت التحساسبات زلو سبقن مجمريا سبات انتاي سمعو ملو سلام انت امكم زول زلو إلو كردوم يتسعر إذا لما دزن سرحكم نركبكم كما يغيرو يزغيرو نابنت اب بيزنس حدا عامل نبيت صحفتكم كما تخلو قطتا فرلياتكم كتشاطلو كيتفتنو مجمريا تصقمو انتاي انت عينت مفتحي يزدل زلو إلهم بطنقاقه سمعوه كم حكيم حسبو حدا حكيم مرمرا كيغبره مدحانيت انت عزيز لهم آمينكم تقبلوا وديكم أي تأمنوا وانيكم سبات بحق خم تردأهم ومستسمعهم يو نساتمون نعاهم كسمعهم دلوات زخونو زلمات زي كم تسرت هنصاوي فاونديشن يو اتمسرت صنع انتو خوينو اتركبون أي فرلسنيو سلازي كابلو مجاميرهم مسابات كتزاربو خلوهم ملسن بهاب أي تكادادمو بهدأت سمعوهم حتوتات حتتو بحق ترديكم تخوينو دمار لقاقزو مخنياتو شعوط رأي حسابكم تقبلنا زركب اتشات شايل مادما سينرجي بهال سينرجي مالت بحتصيرو حدا كدمر حدا خلته زي خونس سلسته زخونلو سنه موغتي اذا مالت كلتا سوات بحبار كسرحو خلو كابتبولكو ام سرحو زعابه وتصيت يمصو يوم behavioral psychology ازي social facilitation يبهال سوات بحبار كون خلو اتحنقولنا زياده دوبامين يفرن حدش حساباتن يمنجيو بور مايند سيت زلوهم سب أنا طرح يزفلت سبات سرحي كسرقوني خول يوم إلو يزحسب
እዚ ካብ ሰልፍ ፕሮቴክሽን ዝመጽእ ፍርሑ ኮይኑ ንዓይነት ስራሕትና ድሉት ዝገብሮ ከምቲ ብሓደ ኢታ ይጣቃዕን ዝበሃል ዓበይ ዓወት ንምምዝጋብ ይጽገም እዩ ሪች ማይንድሴት ዘለዎ ሰብ ግን ክሪኤቲቭ ኮኦፕሬሽን ይዝጥቀም ናይ ካልኦት ሰባት ፍልጠት ምስናቱ ብምድማር ዓበይ ዓወት ክሐፍስ ከም ዝኽእል እውን ይርዳእ ሲነርጂ እንተዘይተጠቂምና እቲ ሪስክ በይንኻ ተሓፂርካ ምትላፍ እዩ ኣብ ስራሕ ይኹን ኣብ ናብራ በይንኻ ኩሉ ክትገብሮ ምስ እትፍትን ብቐሊሉ በርናውት ዘጋጥመካ ስቴቨን ኮቪ ከምዚ ይብለና ሲነርጂ ማለት ፍልልያት ምኽባር ማለት እዩ ከምቲ ሓደ መንደቕ ንምህናጽ ዝተፈላለዩ እምነታትን ሲሚንቶን ዘድልየና ኣብ ቢዝነስ እውን ዝተፈላለዩ ሰባት የድልዩና እዮም ስለዝኾነ ፍልልያት ከም ጸገም ዘይኾነስ ከም ኦፖርቹኒቲ ክንሪኦም ይዝግባእ ኣብ ክንዲ ኣነ ዝበልኽዎ ጥራሕ ይኹን ምባል ናትካ ሓሳብን ናተይን ተደሚሩ ሓዱሽ ሳልሳዊ ሓሳብ ንፍጠር ክንብል ኣለና እዚ ሓዱሽ ሰርክል ኦፍ ሳክሰስ ዝፈጥር መንገዲ እዩ ንኣብነት ኣብ ክንዲ 10 ንኣሽቱ ድኳናት ሕድሕድ ዝወዳደራ ሓንቲ ዓባይ ሱፐርማርኬት ምምስራት ይሓይሽ እዚ ሎካል ኮንቴክስት እዚ ንኹሉ ሰብ ተረብሐ ዝገብር ሲነርጂ እዩ እቲ ሻዶው ሳይድ ወይ እቲ ጉዳት ንሰባት ብጥርጣረ ክንሪኦም ከለና እዩ ዝመጽእ ምክንያቱ ብትረስት ኢሹ ካብ ሰባት ክንርሕቕ ከለና ዕድላትን ሃብትን ከምልጠና እዩ ዝገብር ዘይተሓባበር ሰብ ተሓቢኡ ይበኪ ከም ዝበሃል ብብሕትነት ምኻድ መወዳእቱ ውድቀት እዩ ሲነርጂ ማለት ምስ ሰባት ምስምዕማዕ ወይ ኮምፕሮማይዝ ምግባር ጥራሕ ኣይኮነን ብሰልፍ ዲሲፕሊን ተመሪሕኻ ናይ ካልኦት ድኹም ጎኒ ብናትኻ ሓያል ጎኒ ምሽፋን ማለት እዩ ኣብ ቢሄቨራል ሳይኮሎጂ እዚ ኢምፓቲ ዝሓትት ኸይዲ እዩ ናይ ሰባት ስምዒትን ተሓሳስባን ክንርዳእ ምስ እንጅምር እቲ ግሩፕ ዳይናሚክስ ይሕይል እዩ እዚ ሻድሻይ ልማድ ንቶም ኣብ ላዕሊ ዝረኣናዮ 5 ልማዳት ጠሚሩ ናብ ተግባር ዝቕይር ዱልዱል መሰረት እዩ ስለዝኾነ ሰባት ክሳዕ ዝመጽኡ ይትጸበ ባዕልኻ ተበግሶ ወሲድኻ ናይ ወርክ ኔትወርክ ፍጠር ስለዚ ካብ ሎሚ ጀሚርኩም ከመይ ገይረ ምስ ሰባት ብምውሃድ ዝሓሸ ውፅኢት ዘምጽእ ኢልኩም ሕሰቡ ኣብ ክንዲ ኮምፒቲሽን ኮላቦሬሽን ልመዱ ብውልቀ ሰብ ደረጃ ጥራሕ ክትሓስቡ ከለኹም ደረት ኣለኩም እዩ ብሲነርጂ ክትሓስቡ ከለኹም ግን እቲ ሊሚት ሰማይ ጥራሕ እዩ ዝኸውን እዚ ናይ ሎሚ ትምህርትና ኣብ ህይወትኩም ክትተግብርዎ ተስፋ ገብር እቲ ናይ መወዳእታን እታ ሻውዒትን ናይ መወዳእታን ልማድ ሻርፐን ደ ሰው ትበሃል ብትግርኛ መጋዝኻ ምስሓል ወይ ዓቕምኻ ምሕዳስ ማለት እዩ ሓደ ሰብ ንሰዓታት ኦም ክቆርጽ ውዒሉ መጋዙ ስለ ዝጎተመት እንተ ኣብያቶ እስከ ሓንሳብ ዕርፍ ኣብልሞ መጋዝኻ እንዶሰሓል እንተይልኩሞ መጋዝ ክስሕል ግዜ የብለይን ንዝኦም እዚ ክቆርጸለን እንተይልኩም እዚ ሰብ እዚ ዓሻ እዩ ክንብል ንኽእል ኢና ልክዕ ከምዚ ሰባይ ኣብ ህይወትና ኩሉ ግዜ ንሰርሕ ንጎይ ንጭናቕ ግን ነቲ ቀንዲ ናይ ስራሕ መሳርሒና ዝኾነ ንባዕልና ምሕዳስ ግዜ ንስእነሉ መጋዝኻ እንተዘይስሒልኻያ ክትጎትም እያ ውፅኢትኻ እውን ክቕንስ እዩ ስቴቨን ኮቪ እዛ ልማድ እዚኣ ቀጻልነት ዘለዎ ብቕዓት ትፈጥረልና እያ ይብል እዚ ማለት ሰልፍ ሪኒዋል ወይ ንባዕልኻ ምሕዳስ ኣብ 4 ዓበይቲ ዓውድታት እዩ ዝኽፈል እቲ ቀዳማይ ፊዚካል ወይ ኣካላዊ ምሕዳስ እዩ እዚ ማለት ንኣካልኻ ዝኸውን ጽቡቕ ምግቢ ምምጋብ እኹል ዕረፍቲ ምውሳድ ከምኡውን ኩሉ ግዜ ናይ ኣካል ምንቅስቓስ ምግባር እዩ ስለዚ ስራሕ ስለ ዝበዝሐኒ ኤክሰርሳይዝ ክገብር ግዜ የብለይን ምባል መጋዝ ከይሰሓልካ ክትቆርጽ ከም ምፍታን እዩ ብዘይ ጥዑይ ኣካል ሓደ መዓልቲ ስራሕኻ ደው ክብል ከም ዝኾነ ክትርስዕ የብልኻን እቲ ካልኣዋይ ስፒሪቹዋል ወይ መንፈሳዊ ምሕዳስ እዩ እዚ ንውሽጣዊ መንነትካ ዕላማ ህይወትኻን ዝምልከት እዩ ጸሎት ምጽላይ ወይ ድማ ጽቡቕ ሙዚቃ ምስማዕ መጽሓፍ ምንባብ ክኸውን ይኽእል እዩ እዚ ልክዕ ከም ኮምፓስ ኮይኑ እዩ ዘገልግለና ካብቲ ናይ ዓለም ጭንቀትን ጫውጫው ነውፅኡ ናብቲ ዝዓሞቐ ሰላም እዩ ዘብጽሕና እቲ ሳልሳይ ሜንታል ወይ ኣእምራዊ ምሕዳስ እዩ መብዛሕትኡ ሰብ ትምህርቲ ምስ ወደአ ምንባብ የቋርጽ እዩ ፑር ማይንድሴት ዘለዎ ሰብ ጊዜኡ ኣብ ቴሌቪዥንን ሶሻል ሚድያ እዩ ዘጥፍእ ግሮዝ ማይንድሴት ዘለዎ ሰብ ግን ኩሉ ግዜ ይመሃር እዩ ሓደስቲ ክእለታት የጥሪ ይጽሕፍ ይውጥንን እዩ ኣእምሮኻ ልክዕ ከም ጨዋዳ እዩ እንተዘይተጠቒምካሉ ይልሕልሕ እዩ እቲ ራብዓይ ድማ ሶሻል ወይ ኢሞሽናል ወይ ማሕበራውን ስምዒታውን ምሕዳስ እዩ እዚ ምስ ካልኦት ሰባት ዘለካ ርክብ ዝምልከት እዩ ዝኸውን ምስ ሰባት ጽቡቕ ርክብ ምፍጣር ምትሕግጋዝ ካብ ሰባት ንምምሃር ድልው ምዃን ሓደ ዓብዪ ናይ ምሕዳስ መገዲ እዩ ኣብ መንጎ ሪች ማይንድሴትን ፑር ማይንድሴትን ዘሎ ፍልልይ እቲ ድኻ ተሓሳስባ ዘለዎ ሰብ ግዜ የብለይን እናበለ ክሳብ ዝሰባበር ይጽዕር እቲ ሃብታም ተሓሳስባ ዘለዎ ሰብ ግን ቅድሚ ምስርሑ ንነብሱ የዳልዋ መጋዙ ይስሕልን ዓቕሙ ይሐድስን እዩ ሓደ ዓብዪ ናይ ቢዝነስ ሎጂክ ክነግረኩም ውፅኢታዊ ምዃን ማለት ብዙሕ ሙጉያይ ጥራሕ ማለት ኣይኮነን ውፅኢታዊ ምዃን ማለት ነቲ ውፅኢት ዘፍሪ ማሽን ወይ ድማ መጋዝ ብጥንቃቐ መሓዝ ማለት እዩ እቲ ማሽን ድማ ንስኻ ባዕልኻ ኢኻ
ስለዚ ሎሚ ንነብስኻ ሕተታ ኣካላዊ ጥዕናኻ ንምሕላው እንታይ ትገብር ኣለኻ ኣእምሮኻ ንምሕዳስ እንታይ ዓይነት መጽሓፍ ተንብብ ኣለኻ መንፈሳዊ ሰላም ንምርካብ ግዜ ትህብ ኣለኻ ዶ እዛ ሸውዓይቲ ልማድ ኣብ ህይወትካ ቀጻሊ ለውጢ ንምምጻእ እታ እንኮ መንገዲ እያ መጋዝኻ ከይሰሓልካ ክትቆርጽ ኣይትፈትን ቀዳምነት እውን ንነብስኻ ሃብ ንዛ ቪድዮ እንተፈቲኻያ ላይክ ምግባር ኣይትረስዕ ቻናልና ሓድሽ እንትኾንካ እውን ሳብስክራይብ ግበር ከምዚ ዝበለ ካሊእ ብልስቲ ጽማቕ መጽሓፍ ንምርኣይ ድማ ንታብ ስክሪን ትሪኣ ዘለኻ ቪድዮ ንኸእያ እዚ ናናቲ ቲዩብ